اتا ناي ولد بعل تتسقى مريم قال 41 عامت اتا كاب كلنا اديتات ازيو ادنا غسخونه ناي ولد بعل تتسقى يا مريم وغانداويت كاب رأس ختما ناي كامبالا 5 دقيقة رحقة اب حنتن اشتي كشت تقمت نعا أنا دكان زخون حدا أسبيزا حيزوم لاندا أتو أبسي نملكت كورات دك زنا لو ما أنتي مسا خبرت أدخل عليكم يومو لايك شير بمقبار كم خاتم حدشتي سابسكرايب بمقبار بيتسبنا كوني يغم كمية اللي خيارتي أوغاندا أنا تبقى اللخو إلا بفحشو منفس تملس مريم نعتعبابي أنا دحريتا مليسا ختقلس نكلا قنا قال 3 معلتي هتسان أدي أقريفاتا 5 خدتن تاني حوينا بواب قزاي وعل بسي منبارو بسيتو بقى توعل كم زنبرتن كبيد نابرا كم زنبرن قلقا بحوات هاوين بإرسيتو بوام كم استقتلون عاوي ليات دمتو قنا قال 10 عامتن كلهو أبوي ناب حدا سباي شيطاني دحري حدا عامت مالت قال 13 عامتن كلهو يتنسى بالطعمي وزقرم 3 قلعت وليدة حانت قالن كلتا أوداتن كآ تقلقلكو قابتي قنا قال 12 عامتن كلاز وسدا سبعي أصيوم بزحات قلعت كمز ولدت تغلز اتا ناي ولد بعل تتسقى مريم بعلا اتا بعل تتسقى نزوم 4 قلعت نخت ولدم 4 جزي مناتو 5 جزي بسلسته كومغا 5 جزي 4 بتغلالا عب 36 عامتا 3 قلعت ولدت دحر عامت نفلما جزي حاد قلعا ناي مودأتا نازلا أبزا علم بل 4 قلعا أمتأت بتغلالا مالت 15 جزيات نيسان زيوم نختفري شد الشخابهم بموت كم استفليوا بفلايتهم كلته أماوتهم كم زي واحد ألا مالت مسحافتا خحكت حكزا مسايم نيروم نقوه دويللا تبقى لو بلتني نايمشت دويلاجين بهيوت كم زي لو أردأتني اتيوم 4 مساي أبيدي بعصا حميمة ميتهمني نحفتي دخاس لزخانت بصوح شكر كوان سلمنتاي سيتا أبوغي نحواتكي قتيلاتهم زبالحطهم سكاربلا بوي كالوت بزحات انستن قلعتن نيرامم كنيا تخون اسكا بزعبا أبوغن سبعيكن انتاي تبلنا زبالحطهم سكاربلا زخوان فقري حاليوت أرئينا يفلتنيو بزحي وزي جاقاجاق كامويني بدلني أنا حمشيتي سبيتي بزح جزية تبعيسنا لنا كاب كزاوتي ستقف أقول أوانات وين نيرو أبوين مالت كلهم سدراي كملس كم زلني دكاي كريين يزاربون نبرو يتقندي مغنيات ناتي حاليات زي كونس أبوي كنزب تقبيليو سيت أبوي وين مس أبو دكاي كاب تزورت حميا نزق شوفونو نعاي يسقطون 5 نبر يسرداني حلفي لهم ما دقاق سنايتهم قلعت يرئيو عدى بعلا دكا أسيام حقوسات مقانم 4 كساب 7 قلعوت أب حدو عرات كم سدقسو تقلت تنكنا يزخلو انتاي تبلز بالحطة مسكاربلا تنكنا يزخلو عدي كان أبن اشتين كلخو قريفات نخت كيداين بران ولا أبوي يبدلا كتوسدن نيروا موالت أفيا حجي قد ما حدا عامت نمجمرتا جزير إيا كم قولا متن ولا حنت فقري فحشو قتن أي رخب كلان تفتون وين أي مسلنن أب هواتي بزوح زخافة نقر حليفة دقيقو قرفهم جن حاسبي فلتن قال 37 عامتن كلخو أبو دقيقة ديفنا مستاني مودة حداش سبيتو زنبرنا شيتو قزا مسالي قديفنا خيدو الزوين حربيت نزنبرا جزيو دقاي كقدفكن أي وسنكن دقاي حقوسات يوم ننحد يوم يتصاوتو يرادادو زرباي وين يسمعني يوم
እቲ ዝዓበየ ወደይ ወዲ 25 እቲ ዝነኣሰ ከዓ ወዲ 5 ዓመትን እዮም። መጀመርታ ገና ጓል 18 ዓመት ጥራይ እንከለኹ 18 ቆልዑት ወሊደ። ተወሳኺ ንኸይወልድ ሓኪም ክውከስ ስለ ዘለኒ ናብ ሕክምና ኸድኩ። እቲ ሓኪም ብዙሕ እያ ተዛሪባትኒ። ገለ ካብኡ ብዙሕ እንቋቑሖ ከም ዘለንን ብዙሓት ክወልድ ከም ዝኽእልን እውን ገለጸትለይ። ኣይ ከም ተሓሲበ እየ ዝኸድኩን ኖ ክወልድ ኣለኒ ኢለ ከዓ ንገዛየ ብሰላም ተመለስኩ። ሓታቲ ኣስማት ደቂ ክባ ብኸመይ ክተውፅሎም? መርየም ከዓ ኣነ ናይ ዓደይ ይኹን ከምኡ ከዓ ውሩያት ናይ ሆሊውድ ተዋሳእቲ ኣብ ቴሌቪዥን ዝረኣኽዎ እየ ዘውፃሎም። ንኣብነት ኣብ ናይ ቴሌቪዥን ናይ ናይጀርያ ውሪይቲ ፊልም ዝነበረት ኦዞ ሓደ ወደይ ኣሎ ሽሙ። ኣብ ህይወተይ ብዙሕ ምትእስሳሪ ዘለዎ። ኣብ ገዛ ተዓፅዩ፣ ኣብ ገረብ ተኣሲሩ፣ ኣብ ሽቓቕ እውን ተዓፅዩ፣ ምስ ከልቢ እውን በሊዑ። እዚ ኩሉ ኣነ ብልክዕ ብቆልዓይ ዝሓለፍክዎ እዩ። ስለዚ ሓደ ካብዞም ደቀይ ኦዞ እዩ ሽሙ። ኣስማት ደቅኺ ኩሎም ትፈልጥዮም ዶ? ዝረሳዕ ኩሉ ኣጋጣሚ ኸ ነይሩ ዶ ኢሉ ሓተታ። መርየም ትጥዑም ሰሓቓ ኣሰንያ ስም ደቀይ ክርስዖ ዘይሕሰብ ክዝርዝሮም ኣስማቶም ሓደ ብሓደ ከተቐምጦም ጀመረት። ኣብ መንጎ እውን ብዙሓት ቆልዑት ኣለውኒ፣ ግን ጽቡቕ ገይረ እየ ዝፈልጦም ኩሉ ክሳብ ጥባዮም፣ ባህርያቶም፣ ምንቅስቓሳቶም እየ ዝፈልጦ። ስሞም ብፍጽም ኣይክርስዖን እየ። ብሓጎስ እንዳሰሓቐት ኣስማቶም ሓደ ብሓደ ንኹሎም ዘርዘረቶም። እዚ ክፍሊ ናይ ኣደይ ክፍሊ እዩ፣ ንበይናይ ኣብ ዝትድቅስ። ዋው ብዙሕ ክዳውንቲ ኣለዋ ማለት ሽፎን ናይ ኣንስትያ ትፈቱ። እወ ምስ ይሕዋትካ ኸ እንታይ ክትፃወት ደስ ዝብለካ ዝብል ሕቶ ምስ ቀረበሉ ኩዕሶ ብብዝሒ ብሓንሳብ ኢና ንፃወት። ኣብ መጻኢ ኸ? ኣብ መጻኢ ቢዝነስማን ነጋዳይ ክኸውን እየ ዝደሊ። እቲ ሓደ እውን ኩዕሶ ምፅዋት ከም ዝፈቱን ፀቢቑ እውን ከም ዝጎይን ምስ ኣሕዋቱን ምስ ካልኦት ጋንታታትን ሓቢሩ ከም ዝፃወት ይገልጽ። ዋው ብዙሕ ገዛውቲ ኣለዎም። ገለ ካብ ደቃ ስድራ ቤት መስሪቶም ኣብዚ ምስ ደቆም ይቕመጡ። ናይ ባዕላ መድሃኒት እውን ትሸይጥ። እዚ ዓብ ክፍሊ ናይ መርየም ክፍሊ እዩ። ኣብቲ ጥቓ እውን ናይ ስራሕ ቦታ ኣለዋ። ናብዚ ናይ ስራሕ ቦታ ምስ ጫማኻ ምእታው ኣይፍቀድን እዩ። ነዞም 38 ደቃ ንምዕንጋል ትቕንን፣ ክዳውንቲ ትሰፊ፣ ካብ ኣግራብ ዘዳለወቶም መድሃኒታት እውን ትሸይጥ። ደቅኺ ከም ቆልዑት መጠን ከምኡ እውን ብዙሓት ብምዃኖም ክቃፀፁ ከምኡ ከዓኒ ክበኣሱ ከለዉ እንታይ ይስማዓክ ዝብል ሕቶ ምስ ቀረበላ ንደቀይ ብማዕረ ስለ ዘፍቅሮም እቲ ዝገብርዎ ምቅንና ምቅፅፃፅን ናይ ቁልዕነት ምዃኑ ተረዲኤ ሸለልየ ዝብሎ ክትብል ብፍሕሽው ገጽ ትምልስ። ካብ ደቅኺ እንታይ እዩ ትፅቢት ክዝብል ዓብ ሕቶ ምስ ቀረበላ መርየም ኣነ ግዜ ቁልዕነተይ ስለ ዘይተምሃርኩ ደቀይ ክመሃሩን ኣብ ዝሓሸ ስራሕን ኣብ ዝሓሸ ደረጃ ክሪኦምን ይትፅቢተይ። ድሮ ኸማን እታ በኽርጓለይ ኣብ ናይ ሕክምና ነርስ ወዲኣስ ኣብ ስራሕ ናይ ዓለም እውን ተዋፊራ ነይራ። ኣጋጣሚ ኮይኑ ምስ ሓደ መሳርሕታ ተላልያ ንሩስያ ኸይዳ። ብድሕሪኡ ግን ዝኾነ ርክብ የብለይን ምስ ጓለይ። እዚኦም ምሳይ ዘለዉ ኣብ ጽቡቕ ትምህርትን እትዮም ዝዓበዩ ከዓኒ ኣብ ናይ ስራሕ ተዋፊሮም ኣለዉ። ገለ ካብኣቶም ኣብ መሻኒክ ናይ መኪናታት ከምኡ ከዓኒ ኣብ ፅርበት ሓፂንን ይሰርሑ። ካብቶም ንኣሽቱ እውን ኣብ ናይ ጁነሪ ከምኡ ከዓ ሃይስኩል ትምህርትታት ጽቡቕ ደረጃ በፂሖም ኣለዉ። ሓታታይ ኣብዚ ዝውድእ ኣይመስልን እዩ። ካብ ሕሉፍ ሂወትኪ ክኸውን ዝነበሮ ወይ ከዓ ዘጣዕስክ ነገራት ኣሎ ዶ በላ? እወ ኣነ ካብ ብቆልዕነተይ ብብዙሕ መከራ ይሓሊፈ። ምንእሽተይ ከዓ ተመሪዐ
ኣብ ድሓን ድኾነ ስድራ ከምኡ ኸኣኒ ተማሂረ ነይረ ተዝኸውን ቀልጢፈ ኣይምተመርዐኹን ባዕለይ መሪፀ ንዓይ መስል ምሳይ ሰማዓይ ዝበልክዎ ሰብ እንተመርዐኹ እሞ እዞም ደቅና ኸኣኒ ብሓጎስ ብሓባር ምዕበናዮም። ደቀይ ምንጭ ሓጎሰ እዮም። መዓልታዊ ምግብና ብሓባር ኢና ንሰርሖ። ከም እትሪእዎ መዓልታዊ 20 ኪሎ ሩዝ ከምኡውን ዓይኒ ዓተር መሳሊ ዝተፈላለየ ነገር ሓዋዊስና ኣመቂርና ብሓንሳብ ኢና ንሰርሖ። ደቀይ ኣነ ተዘየለኹ እውን ባዕሎም የማሕድርዎ እዮም። ተጨኒቐ ከምኡ ከዓ ሕርቕ ሕርቕ ኢለ እንተሪኦምኒ ብቕልጡፍ እዮም ናብ ሰሓቕ ዝቕይርዎ። ከበሮ ብምህራም ጓይላ ይዕምር ኣቢሎም ገሊኦም ኮሜዲ ብምግባር ገለ ከዓ ብምስዕሳዕ ገለ ከዓ ብምድራፍ እንዳገበሩ ሓዘነይ ቅንጥጥ ኣቢሎም ናብ ሰሓቕ እዮም ዝቕይርዎ። መርየም እታ ናይ ውላድ በዓልቲ ፀጋ ካብ ዓለምና ዘለዋተን ዝበዝሑ እንቋቑሖታት ዘፍረየት ኣደያ ንዓ መርየም ዘይፈልጥ ዳርጋ የለን ክበሃል ይከኣል እዩ። ከም ዝሪእዎም ደቃ ብሓጎስ እንዳተሰራሰሩ ንሳውን ነዚኦም ትዕቢ ዘላይ ትመስልንያ። ገፃ ኩሉ ግዜ ብሩህ ሕጉስቲ ምዃና እዩ ዝመስከረላ። እምበኣሪ ቤተሰብ ሎማዓንቲ ብዝኸኣኽለና እዩ። ኣብ ቀፃሊ ብኻልእ ስራሕ ክንምለሰኩም ኢና። ከምዚ ዓይነት መደብ ከቕርበልኩም ምስ እትደልዩ ርእቶኹም ኣብ ታሕቲ ግደፉለ ኢኹም። እቶም ሓድሽ ኸኣኒ ሳብስክራይብ ብምግባር ቤተሰብና ሁኑ ኢኹም። ሰሰናዩ እንዳተመነኹ ቻው።